ኣቱም ጂ ኦጂ ናበልኩም መንደራት መቐለና ኣብቲ መላእ ትግራይ በቃ ረበሽቲ ማሕበረሰብ ብጣዕሚ ትርቡሹ ሰባት ዕረፉ ናብ ማን ዕረፉ ብጣዕሚ እየ ይዋፀኩም መጨረሻኩም ለሕማቅ እዩ ኣቱም ቲሸርት ገይርኩም ደረትኩም ክተርእዩ ኣብ ስፓልት ፎቶ ትላዕሉ ጥራሕ ዝኮነ ገለ ባይ ዕረፉ ናብ ማን ማለት እዩ ኣነ ከም ሓውኩም ክመክረኩም ማለት እዩ ኣይዋፅይ ንማንም ሰብ ለዘዋፅእ የለ መጨረሻ ካለ ሕማቅ እዩ ፈጣሪ ለዘይፈትዮ እዩ ዝገርም ነገር ድማ በቃ ቲሸርት ናይ እንትን ብስሩዕ ኣረ ብጣዕሚ ደባሪ ኣብ ዝሰልጠነ ግዜ ስልጡን ዘመን እናበልና ዝነሓሶ ግዜ ንስኩም ናይ 1945 ቀዳማይ ኩናት ዓለም ካልኣይ ኩናት ዓለም ዝነበረ ኣተሓሳስባ ተሓስቡ ኦጂ ጂ ዝበሃሉ ኣብቲ ግዜ ዝነበሩ እዮም ሕዚ ኦጂ ገለ ዝበሃል የለይ ናብ ማን ለብስሩስ ናይ ኦጂ እና ጂ ትርጉም ትፈልጡ ለ ይመስለኒ እና ጂ ኦጂ ዝበሃል ሂወቱ ሽግር ምፍታሕ ዝኽእል ሰብ እዩ ጂ ማለት ንባዕልኻ ኢኻ ጂ ሂወትካ ትፈትሕ ሽግርካ ትፈትሕ ሂወትካ ትልወጥ ኮይንካ ጂ ማለት ሽግርካ ናይ ሂወት ዘሎ ምፍታሕ ማለት እዩ ኦጂ ማለት ስለ ፀገምካ ምፍታሕ እዩ ኦጂ ዝኾነ ሂወት ኔርካ ንቕንዲ ገለ ዝኾነ ፍንዳታ ዝኾነ ሽግር ኔርካ ኣብ ሂወትካ ፍትሓይ ንሱ ስኢልካ ዝጨምልቕልቕ ነገር ግን ብጣዕሚ እዩ ዘሕፍርና ደቂ ዓበይቲ ፕሊስ በቃ ማለት እዞም ብድሕሪና ዝመፁ ወለዶ ህፃውንቲ ካባና ዝመሃርዎ ነገርስ እንታይ እዩ ኢልና ተናሓስብ ማለት ኩሉ ግዜ ፅቡቅ ርእሲ ዘለዎ ነዊሕ ዕድመ ይፀንሕ ማለት ብኩሉ ሰብ ዝተመስገነ ብኩሉ ሰብ ፅቡቅ ኣቀባብላ ዘለዎ እዩ ዝኸውን እቲ ብጉልበቱ ዝሓስብ ካብ 20 ዓመት እውን ኣይሓልፍ እዩ እንታይ እዩ ኣረ ብጣዕሚ በቃ ኣነ ዳውን ኢለ ኣለኹ ከዚ ማለት እዩ ብጣዕሚ ማለት እዩ እንታይ እዩ እዚ መሕፈሪ እና ኣይዘኖ በቃ እንታይ ከም ዝለብስ ብዙሕ ምንጋር ኣይክእለይ ግን ተናሓስበሉ ፅቡቅ ነገር ኣብ ርእስና ሂወትና ሃመይልና ንልወጥ ስልጡን ዝበሃል ሰብ ስልጡን ኣተሓሳስባ ሒዙስ ስልጡን ዝኾነ ናብራ ክነብር ደሊ ዝሓሸ መነባብሮ ንከስተኻኽል ዝጓየይ እዩ ስልጡን ወጣት ዝበሃል ኣብዚ ዕድሜኹም ኣብ ዘይኮነ ነገር እንትን ኣይንግበር ማለት ከም ዝኾነ ንኣና ዘዋፀና እምነትና ዘይፃረም ምስ ማሕበረሰብና ዘይፃረም ነገር ተግባር እንተንገብር እዩ ፅቡቅ ንማንም ኢልና ዘይኮነስ ንባዕልና ሂወትና ማለት እዩ እንተኢልካ ድማ ተቐፂልካ ድማ መጨረሻኻ ፅቡቅ ከም ዘይኮነ በቃ ሲኢሉ ብርግፅ ማለት እዩ ክነግረካ ዝኽእል መጨረሻኻ ሕማቅ እዩ ከምኡ ዓይነት ዝሓስብ ሰብ እና ፕሊስ ከምኡ ብሰፈር ብመንደር ገለ ዝበሃል ሆነ ትግራይና ንኩላና እና ማንም ኣብ ከተማታት ትግራይ ዝረአ ሓደ ሽግራት ህፃውንቲ ብልወስ ተዘዋዊርካ ክትሪኦ ከለካ ብጣዕሚ እዩ መሕፈሪ ኣነ ይሰምዐኒ እዩ ገለገለ ብዙሕ ዓይነት ምልክታት ዝገብሮ ብጣዕሚ እዩ መሕፈሪ እዩ ማርያምን ማለት እዩ እንድዒ እና እዚኦምስ ንመን ኢና ንሓድጎም ኣለና እዞም ቆልዑ እዚኦም እና እዚ ተዝተኻኸል ተስፋ ይገብር እና ቴንኪዩ እዚኣ ሳብስክራይብ ገበሩለይ ብዝሓሸ ኮንተንት ክመፅእ ብዝሓሸ ትሕዝቶ ክመፅእ ሓግዙኒ እና ብከምዚ ተንመሃር ማለት ዝተባሃላለ ትጋግሆ ነገር ገለ ተሊለ በቃ ኮሜንት ሴክሽን እንትን ንሪኢኹም እንትን ገበርና እንድዒ ብጣዕሚ እዩ ዘሕፍር ዐይንያው ስለ ዝሰማዕኹምኒ ቴንኪዩ